ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ናይ ሎሚ መደብ ሕርሻና ነማዕብል ኣብ ፍረታት ከበሳ ኣተኪሩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ፍረታት መኣዛዊ ምግቢ እዮም። ጥዕና ወዲ ሰብ ኣብ ምውሓስ እጃም ስለ ዘለዎም ድማ ኣብ ኣመጋግባ ክዝውተሩ ከም ዝግባእ ሰብ ሙያ ናይቲ ዓውዲ ይመኽሩ እዮም። መንግስቲ ረብሓ ፍረታት ፈሊጡ ብሓረስቶት፣ ብኣውፈርቲ ይኹን ብውልቀ ሰባት ኣብ ናይ ሕርሻ ቦታ ይኹን ቀጽሪ ገዛ ክልመዱን ክትከሉን የተባብዕ። ቀዳምነት ሂቡ ድማ ክሰርሓሉ ጸኒሑን ኣሎን። ፍረታት ክበሃል ከሎ ግን ገሊኦም ኣብ ቆላን ሓውሲ ቆላን ክሰማምዖም እንከሎ፣ ገሊኦም ድማ ኣብ ከበሳ ዝፈርዩ ተባሂሎም ክምደቡ ይኽእሉ። ናይ ሎሚ መደብና ድማ ኣብ ፍረታት ከበሳ ዘተኮረ ኮይኑ፣ ሚኒስትሪ ሕርሻ ኣብ ዘለውዎ መደበራት ፈልሲ ቱፋሕ ማለት ሜለ፣ ኩኽ፣ ወይኒ፣ ዘይቲ ውልዕ፣ ዘይቲ ቡንን ብውሕድ ዓቐን ድማ ኣቨካዶ እናፍለሰ ንተጠቀምቲ ክዕድል ጸኒሑን ኣሎን። ፍረታት ከበሳ ካብ መዓስ ጀሚሩ እዩ ኣብ ሃገርና ክዝውተር ጀሚሩ ንዝብል ሕቶ፣ ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ሓላፊ ኣሃዱ ልምዓት ኣትክልቲ ኣቶ ኤርምያስ ኣስመላሽ ኣብሪህዎ ኣሎ። ናይ ከበሳዊ ፍረታት ክበሃል ከሎ ቀደም ካብ መግዛእቲ ጥልያን ጀሚሩ ኣብ ሃገርና ፍረ ከም ዝነበረ ዝፍለጥ ኮይኑ፣ ኣብ በዓል ከባቢ ደቀምሓረ መዓልቲ ናይ ኮኽ ተባሂሉ ዝወዓል፣ መዓልቲ ናይ ወይን ተባሂሉ ብብዝሒ ፈሪ ከም ዝነበረን ዋላ ተመስሪሑ ንኸይድ ከም ዝነበረ ይፍለጥ። ድሓር ግን ምስ ሰዓበ ናይ መግዛእቲ ኩነታት እቲ ዝነበረ ልምዓት ዳርጋ ናብ ዜሮ በፂሑ ነይሩ ክበሃል ይከኣል። ድሕሪ ናፅነት ከዓ መንግስቲ ኤርትራ ብፍላይ ከዓ ሚኒስትሪ ሕርሻ ብዝገበሮ ፃዕሪ ኣብቲ መጀመርያ ኣብቲ ምፋራ ናይ 90ታት ናይ ዛሕሊ ፍረታት ብፍላይ ከዓ ቱፋሕ ማለት እዩ ሜለ ኣተኣታትዩ ኣብ ከባቢ ባልነኪ ልምዕ ጀሚሩ ማለት እዩ። ፅቡቕ ስጉም ዝፀንሐ ድሓር ንርዱ ምክንያታት እቲ ዝኸይድ ዝነበረ ተኣሽሙ ኣይኮነን፣ ኣይማዕበለን ከምቲ ዝድለ። ድሕሪኡ 2001 መንግስቲ ኤርትራ ብመገዲ ሚኒስትሪ ሕርሻ ሓደሽቲ ዓይነታት ናይ ቱፋሕ፣ ናይ ዘይቲ ውሊዕ፣ ናይ ወይኒ፣ ናይ ኮኽ ኣተኣታትዩ ኣብ መርሓኖ፣ ኣብ ኣተክሌዛን ኣብ እምባደርሆ መደበር መርኣያ ብምድኳን ከታተሎ ጀሚሩ ፅቡቕ ሰጊሙ ማለት እዩ። ከም መንጠሪ ባይታ ኮይኑ ከዓ ብኡ ተበጊሱ እቲ መደበር ፈልስታት ባዕልና እንዳፍለስና ሓረስቶት ብርትዓዊ ዋጋ ይሽየጥ ነይሩ ማለት እዩ። ሓረስቶት፣ ኣውፈርቲ ወይ ድማ ውልቀ ሰባት ኣብ ግራቶም ወይ ድማ ኣብ ቀጽሪ ገዝኦም ፍረታት ክተኽሉ ቅድሚ ምብጋሶም ብዛዕባ እቲ ዝተኽልዎ ተኽሊ ከበሳን ኩነታቱን ከይፈለጡ ምስ ዝተኽሉ ናይ ምዕዋት ተኽእሎኦም ዝወሓደ ምዃኑ ክግንዘቡ ይግባእ። ንኣብነት ቱፋሕ ወይ ድማ ኮኽ ክተኽሉ ዝደልዩ ሰባት እቲ ተኽሊ ክንደይ ዝኣክል ናይ ዛሕሊ ሰዓታት ከም ዘለዎ፣ ማለት ትሕቲ 7.2 ዲግሪ ሴንቲግሬድ ክንደይ ከም ዘለዎ ክምዝግቡን ብግቡእ ክፈልጡን ወይ ድማ ካብ ፍሉጥ መደበር ፈልሲ ገዚኦም ክተኽሉ ይግባእ። ኣቶ ኤርምያስ ብዛዕባ እዚ ተወሳኺ መብርሂ ኣለዎ። ኣብዚ ክፍለጥ ዘለዎ ግን ኣብ ናይ ዛሕሊ ፍረታት ክንመፅእ እንተ ደኣ ኮይና ናይ ዛሕሊ ሰዓታት ዝበሃል ኣሎ ማለት እዩ። ሓደ ንኣብነት ሓደ ሜለ፣ ሓደ ዓሌት ሜለ ወይ ኣና ንበሎ ማለት እዩ። እቲ ኣና ዘሎ ብዛ ዓድና ማለት እዩ። ኣና ሕጂ ትሕቲ 300 ናይ ዛሕሊ ሰዓታት ክህሉ ኣለዎ ኢና ንብል ዘለና። ናይ ዛሕሊ ሰዓታት ክንብል ከለና ኣብቲ ናይ ዛሕሊ ወቕቲ ንኣብነት ካብ ጥቅምቲ ትሒዝና ክሳብ ጥሪ ዝኸይድ እቲ 7.2 ዲግሪ ሴንቲግሬድ እሱ ይቆፀር ኣብ 24 ሰዓታት። እሱ ተደሚሩ 300 እንተ ደኣ መፅዩ ናይ 300 ናይ ዛሕሊ ሰዓታት ዘለዎ ዓይነት ዓሌት ናይ ቱፋሕ ኮኽ በሎ ናይ ኩሉ በብት ናይ ዛሕሊ ሰዓታት እንተ ደኣ ኣቲኻዮ ውፅኢታዊ ክኸውን ይኽእል እዩ። እቲ መጀመርያ ሕጂ እቲ ተመክሮ እውን ድሩት ስለ ዝነበረ ከባቢ 2001 2000 ካብ ጥልያን ዘምፃናዮም ከም በዓል ኣብ ናይ ቱፋሕ እንተ ደኣ መፂና ፉጂ ዝበሃል ነይሩ፣ ጎልደን ዴሊሽስ፣ ዴሊሽስ ሮዛ፣ ጋላረድ ዝበሃል ነይሮም። ሕጂ ኣብ ከባቢ ዓተከለዛን እቲ ናይ ዛሕሊ ሰዓታት ካብ 300 ሕጂ ቁሩብ ናብ 350 ገፁ ወይ ኣብ 400 እውን ከይድ ስለ ኢና ንግምግም ማለት እዩ። ክኸውን ስለ ዝኸኣለ ፅቡቕ ኣቢሉ ነይሩ፣ ፅቡቕ ፈሪ ነይሩ። ድሕሪኡ ናብ መደበር መርኣያ ስለ ዝነበረ ናይ ማይ ተኣሽሙ ናይ ድርቂ ኣቢሉ ተቋሪፁ ማለት እዩ። ዘይኮይኑ ኣብቲ ከባቢ ሕጂስ ክኸውን ከም ዝኽእል ኣረጋጊፅና ነይርና ማለት እዩ። ሕጂ ኩሉ ሰዓት እታ ቀንዲ ረቋሒ ነጥቢ ናይ ዛሕሊ ፍረታት ክንብል ከለና እቲ ናይ ዛሕሊ ሰዓታት የማልእ ድዩ ኣይማልእን እዩ ብዓድና? ዘየማልእ እንተ ደኣ ኮይኑ ተኺልካዮ እውን ኣይፍረየልካን እዩ ማለት እዩ። እዚኣ ፈሊጡ ሕጂ ዝኾነ ሰብ ወይ ሓረስታይ ዝኾነ ግዱስ ዜጋ ዋላ ከውፍር እንተ ደኣ ደልዩ መጀመርያ ሚኒስትሪ ሕርሻ ክውከስ ክኽእል ኣለዎ። እንታይ ዓይነት ዓሌት ፋሕ እዩ ወይ ኩኽ እዩ ወይ ዘይተውሊዕ እዩ ወይ ከዓ ወይኒ እዩ፣ ዝኾነ ዘን ናይ ዛሕሊ ፍረታት ወይ ኣሽሙ ንብሎ ከምፅእ ኣለዎ። መጀመርያ ተፀኒዑ ክንዚ ናይ ዛሕሊ ሰዓታት ኣለኒ እንተ ደኣ ኢሉ ብኡ መንፅር ከዓ እቲ ካብ ደገ ዝመፅእ ንዕኡ ዘማልእ እንተ ደኣ ኮይኑ ውፅኢታዊ ዝኾነ ፍርያት ክሓፍስ ይኽእል እዩ። ንኣብነት ናይ ሓደ ሓረስታይ ኣውፋሪ እየ ከልምዕ ይደሊ እየ ይብል ኣሎ። 300 ናይ ዛሕሊ ሰዓታት ብቐሊሉ ክፍለጥ ይከኣል እዩ። እወ፣ እዚ ሕጂ ከም ሚኒስትሪ ሕርሻ ንሕና ሕጂ ናይ ሜትሮሎጂ ዳታ ስለ ዘለና ናይ ዝናብ ኣለና። ኣብ ውስን ከባቢታት እውን ናይ ተርሞሜተር ኣለና ማለት እዩ። እታ ተርሞሜተር ሕጂ ኣብ ውሽጢ 24 ሰዓታት ኣብቲ ናይ ዛሕሊ ወቕቲ ማለት እዩ። ንኣብነት ካብ ጥቅምቲ ክሳብ ጥሪ ዘሎ 4 ወይ 5 ወርሒ ኣብ 24 ሰዓት ትሕቲ 7 ዲግሪ ሴንቲግሬድ ክንደይ ተመዝጊቡ? ኣብነት ሎመዓልቲ 24 ሰዓት ትሕቲ 7 ዲግሪ ሴንቲግሬድ እንተ ደኣ ኣብቲ ወቕቲ ሊና ሓሲብና ማለት እዩ ንምዝግበን 15 ተመፂአን 15 ንምዝግባ ማለት እዩ። ንቕፅል ፅባሕ ልዕሊ 7.2 ተኮይና ኣይንምዝግቦን ኢና። ትሕቲ 7.2 ግን ኩለን መዝጊብና እታ ወርሓት ምስ ወደት ናይ ዛሕሊ ወቕቲ ሽዑ ንድምረን እተን ናይ ዛሕሊ ሰዓታት ተደሚረን ሽዑ ሰን እተን ናይቲ ከባቢ ናይ ዛሕሊ ሰዓታት ኢልና ክንዛረበለን ንኽእል ማለት እዩ። ሕጂ ገሊኡ ኣብ ገሊኡ 350፣ 300፣ 250 እውን ዝመፀሉ ኣሎ ማለት እዩ። ሕጂ ኩሉ ሻዕ ወፍሪ ክትገብር እንተ ደኣ ኮንካ ኣብ ከምኡ 280፣ 300 እንድሕር መፂእካ ኣና ኣብ ቱፋሕ ማለት እዩ ኣና ኢኻ ተምፅእ ማለት እዩ። ኮኽ እውን ከምኡ ዓሌታት ኣለዉ ክኸውን ልዕሊኡ እውን ዝኸዱ ኣለዉ ማለት እዩ። ሕጂ እታ ዝሓተትካያ ሕቶ ፅብቕቲ ሕቶ እንድያ፣ ሲምፕል ዝኾነ ሰብ ክገብራ ዝኽእል እያ። እታ ተርሞሜተር እንተ ደኣ ሃልያ ኣብ ውሽጢ 24 ሰዓት ትሕቲ 7 ዲግሪ ሴንቲግሬድ ክንደይ መዝጊብካ እተን ኣዋርሕ ማለት እዩ። ግዜ ለይቲ ኢኻ ትረኽቦ እቲ ተኣሽሙ። 24 ሰዓት ግን ስራሕ ኢልካ ትምዝግቦ ማለት እዩ። መዝጊብካ ናተን ኩሙላቲቭ ድምር ከዓ ድምር ናይ ኩለን ተደሚረን 350 ድየን 400 ድየን 290 ድየን ክመፀልካ እየን። መንፅር እሳ ዝሓዝካዮ ሽዑ ሚኒስትሪ ሕርሻ ብምውካስ እንታይ ዓይነት ዓሌት ናይ ኮኽ ወይ ናይ ቱፋሕ ክኸውን ናይ ዝኾነ ተምፅእ ሓይሽ ኢልካ ተምፅእ ትኽእል ኢኻ ማለት እዩ። እንተዘይኮይኑ ናይ ዛሕሊ ሰዓት ከይፈለጥካ ናይ 1000 ናይ ዛሕሊ ሰዓታት ዓሌት ወይ ኮኽ እንተ ደኣ ኣምፂኻ ኣይበቁልን። ጎርፊዑ ቆፅሊ ጥራሕ ኮይኑ ትተርፍ ማለት እዩ። ኣይፍርን እዩ። ዓሌት ወይ ኮኽ እንተ ደኣ ኣምፂኻ ኣይበቁልን። ጎርፊዑ ቆፅሊ ጥራሕ ኮይኑ ትተርፍ ማለት እዩ። ኣይፍርን እዩ። እዚ ክንፈልጦ ንክእል ኣለና ማለት እዩ። ስነ ፍልጠት ወይ ድማ ቴክኖሎጂ ካብ ግዜ ናብ ግዜ ዕብየት እናመዝገበ ይኸይድ ኣሎ። ሓደ ተኽሊ ኣራንሺ ፍረ ክህብ 7 ዓመት ዘድልዮ ዝነበረ ናብ 3 4 ዓመት፣ ማንጉስ ካብ 10 ዓመት ናብ 4 5 ዓመት ፍረ ከም ዝህብ ይኸውን ኣሎ። ካብኡ ንታሕቲ ኣብ ዓመት ፍረ ክህቡ ዝጅምሩ ፍረታት እውን ኣለዉ። እዚ ውፅኢት ቴክኖሎጂ እዩ። ሓረስቶት ከከም ባህርያት ናይቲ ተኽሊ ተጸብዮም ከብቅዑ ኣብ ክሳራ ከይወድቁ ምእንቲ ኣበርክቶ ሚኒስትሪ ሕርሻ ኣብዚ ጉዳይ እዚ እንታይ እዩ? ኣቶ ኤርምያስ ኣስመላሽ። እዚ ሓደ ክልተ ኣብ ገዛ ኣብ ጎደና ዝግበር ዘይኮና ክንሓስብ ዘለና ብሰፊሕ ብወፍሪ እንተ ደኣ ሓሲብናዮ ኩሉ ሻዕ ኣብ ናይ ቱፋሕ ኢና ዘረብና ናይ ዛሕሊ ሰዓታት ሓንቲ ፈልሲ ናይ ገረብ ካብታ መጀመርታ ካብታ ዘርኣ ተበጊሳ ክሳብ ተፍሪ 3 4 ዓመት እያ ትወስድ ዘላ ማለት እዩ። ሓደ ዓመት ፈልሲ ትኮነ ኣብ ካልኣይ ዓመታ ናይ እርሳስ ግረጉዲ ምስ ሃለዋ ትዋሰብ። ተዋሰበት ከዓ ዓመት ዓመትን ፈረቓን ትጸብያ ድማ ፍረ ክትህብ ትጅምር እያ ማለት እዩ። ሕጂ ብቲ መጀመርያ ክሳብ 10 ዓመት እቲ ፍረ እንዳወሰኸ ይኸይድ እዩ። ኣብ 15 ዓመት 20 ዓመት ጥርዚ ዝበጽሕ ማለት እዩ። ድሕሪ 25 ዓመት ከ ናይ ግድን እንዳወረደ እዩ ዝኸይድ። ሕጂ ኣብዚ እንታይ ኢና ክንመኽሮ ንደሊ ነቲ ኣውፋሪ ንበሎ ወላ ሓረስታይ ኩሉ ሻዕ ገረብ ክተክል ከሎ ውሱን ናቱ ዝኾነ ርሕቀት ኣሎ ማለት ኣብ መንጎ ገረብን ኣብ መንጎ መስመርን ርሕቀት ኣሎ። 5 ብ5 ድዩ 4 ብ4 ድዩ እቲ መንጎ ዘሎ መሬት ክትጥቀመሉ ትክእል ኣለካ። ኣሕምልቲ ተፍሪ ትኽእል ኢኻ። ሕጂ እቲ ዘምፀኻ ሕቶ እንድዩ ንዑ ክሳብ ዝፅበ ኩሉ ሻዕ ወፃኢታት እናውፅእ ካብ ዝኸይድ ኣብ መንጎ እቲ ኢን ቢትዊን ሮው ፕላንቲንግ ኣሕምልቲ ቀልጢፎም ዝበፅሑ ክገብር ይኽእል እዩ። ካልእ ዓይነት ቀመማት ክገብር ይኽእል እዩ። በዓል ፃቕዳ ክበሃል ይኽእል እዩ ወይ ፈነል እዚ ናይ ኣበሱላት ክገብር ትኽእል ኢኻ። ቀልጢፎም ዝበፅሑ ገይሩ ብኡ ነቲ ወፃኢታት ዘሎ ናይ ጉልበት በሎ ናይ ምክንኻን ናይቲ ተኽልቲ ዝበሎ ብዙሕ ወፃኢታት ገንዘብ ስለ ዘሎ ንዕኡ ብከምኡ ክሽፍኖ ይኽእል ኢልና ኢና ንሕና ንመክር ወይ ከዓ ስልጠና ንህቦም ማለት እዩ። ሚኒስትሪ ሕርሻ ናብዚ ከበሳዊ ፍረታት ከተኣታቱ ከሎ ጠለብቲ ብዙሓት ክኾኑ ይኽእሉ እዮም። ጠለብ ክምልሽ ዝኽእል ምቅርራብ ኣለኩም? ተሊኩም እስኪ በብናቱ እናፈላለኻ። እወ፣ ሕጂ ንሕና መደበር ፈልሲ ኣለና። ከምቲ ኣቶ ዝገለጽክዎ ሳተላይት መደበር ፈልሲ ዝበሃል ኣለዋ ኣብ ነቑጣታት። ዓበይቲ መደበራት ፈልሲ ከም በዓል ናይ ንመርሓና እውን ኣለና ማለት እዩ። ንዛሕሊ ፍረታት ከፍሪ ተባሂሉ ዝተመስረተ መደበር ፈልሲ ዓብዪ እዩ። ኣስታት 9 ሄክታር ዘለዎ መሬት ሕጂ ኣብኡ ኣደ ገረብ ዝበሃል ኣሎ። መጀመርያ ንተክል። እቲ ኣደ ገረብ እንታይ ኢና ንጥቀመሉ? ነቲ ነዋስበሉ ሰረተ ጉንዲ ልክዕ ከምዚ ናርገ ትበሃል ናይ ኣራንሺ ምሽ ኣሎ፣ ኣብ ሜለ እውን ከምኡ ኣለና ማለት እዩ። MM 111፣ MM 106፣ MM 109 ዝበሃሉ፣ MM 26 ዝበሃሉ፣ ኩሉ ነናቶም ባህርያት ኣለዎ ማለት እዩ። ገሊኦም ጨው ዝፃወሩ፣ ገሊኦም ንድርቂ ዝፃወሩ፣ ገሊኦም ንዋላ ዓይነት ሓመድ ዝፃወሩ። እቲ ከባቢኻ መሪፅካ ሽዑ ካብቲ ኣደ ገረብ ኢልና ዝተኸልናዮ ካብኡ እንዳወሰድና ትእጎም ኢና እንዳዋሰብና ኢና ፈልሲ ነዳሉ ማለት እዩ። ኣብ ዝሓለፈ ክልተ ዓመት እታ ልዕሊ 10,000 ዝኸውን ፈልሲ ናይ ቱፋሕ ኣዳሊና። ሕጂ እንታይ እዩ እቲ ኣፍልጦ ናይቲ ሕብረተሰብ ሕጂ ውሱን ክኸውን ስለ ዝኽእል ብማስ ሜድያ እውን ከይተረፈ ኣለና ፈልሲ መፂኹም ትገዝኡ ትኽእሉ ኢኹም ዝብል ገጣሽ ምስ ገበርና ሓደ እንታይ ኢና ጌርናዮ? ቅድሚ ሕጂ 200 እዩ ዝሽየጥ ነይሩ እቲ ሜለ ፈልሲ ዝተዋሰበ። ሕጂ እሱ እንታይ መንፅእ ንስኻ ተውፅኦ ነቲ ወፃኢታት፣ ኮስት ኦፍ ፕሮዳክሽን፣ መንፅእ እታ ፈልሲ ካብ መበገሲኣ ጀሚራ እስካብ ፈሊሳ ትዋሰብ ልዕሊ እዩ እቲ ዋጋ። ግን መንግስቲ እንታይ ዝገብር? ድጎማ ገይሩ ተባሂሉ 200 ነይሩ። 200 ስቲል ክቡር እዩ ማለት እዩ ነቲ ሓረስታይ ይኹን ወላ ንውልቀ ሰብ። ድሓር እንታይ ተባሂሉ? መምርሒ ናይ ሕፍስና ማለት እዩ። እዚ ፈልሲ ዘይለዓል ዘሎ ንምንታይ ተባሂሉ? ዋጋ ከቢሩ፣ 200 ክቡር እዩ። እምበኣር ዳግመ ክለሳ ይገበር ተባሂሉ ሽዑ ካብ 200 ቱፋሕ ናብ 40 ናቕፋ በፂሑ። ኮኽ ከዓ ካብ 120 ናብ 30 ናቕፋ በፂሑ ማለት እዩ። ድሕሪ ኣይፀንሐን፣ ገርመካ እዩ። ከይድና ንሕና እውን ኣብ ዝተወሰነ ኣዋርሕ ሲ ከይድና ምስ ረኣና ሽዑ ኩሉ እቲ ሓንሳብ ዝገበርናያ ጎስጓስ ኩሉ ከይዱ ማለት ልዕሊ 10,000 ኣብ ውሽጢ ዓመትን ፈረቓን ገለ ክኸይድ ከሎ ፅቡቕ ተኣሽሙ ፅቡቕ ደረጃ ከም ዘላ ከይትርዳእካ ማለት እዩ። ግን እዚ እንታይ እዩ? ከምዚ ክብሎ ዝፀናሕኹ ኣብ 2012 እውን መንግስቲ ደረጃ ልዕሊ 100,000 ናይ ቱፋሕ፣ 100,000 ናይ ኮኽ፣ 100,000 ናይ ዘይተውልዕ ኣትዩ ነይሩ ካብ ደገ ማለት እዩ። ሕጂ ኣብኡ እንታይ እዩ ብብዝሒ ስለ ዝመፀ ንውልቀ ሰብ ደረጃ ተዋህበ ነይሩ። ዝበዝሕ እንታይ ተገይሩ? ኣብ ዓድታት ተቢለን ኣዳልየን ኩሉ ግን ብዓዲ ስለ ዝነበረ ብኮሚኒቲ ኣብ ከምኡ ኣይተዓወትና ማለት እዩ። ዝተወሰነ ዓድታት በዚ ዞባ ሰንዓፈ ዝተወሰነ ዓድታት ኣለዋ። ዓዲ ኣባጊዕ፣ ጨፋ ገለ ዝበሃል ኣለዋ። ኣብኡታት ገለ ገለ ትርኢ። ካልእ ግን ኣብቲ ኣብ ናይ ውልቂ ዝነበረ ዕዉት ኣሎ፣ ክሳብ ሕጂ እውን የፍሪ ኣሎ። ዋላ እቲ ዘይትውልዕ ኣውሊዕ ንኣብነት ኣብዚ ከባቢ ናይ ነፍሒ ኣብኡ ኣሎ ናይ ማይ ሳሓ ዘፍሪ ሽሙ እኳ ረሲዐ ኣለኹ። ብፅቡቕ የፍሪ ኣሎ ክሳብ ሕጂ። ሕጅስ ብጀካ ንሕና ነፍርዮ ነበርና ኣትዩ ተኣታትዩ ነይሩ። ግን ከም ዝገልፆ ፀናሕኩ ኣብ ዓዲ ዘበለ ግን ብዙሕ ኣብቲ ናይ ምሕደርኡ ተኣሽሙ ስለ ዘየብል ኣይተዓወትናሉን ማለት እዩ። ኮይኑ ግን ጠፊኡ ጠፊኡ ማለት ኣይኮነን። ናይ ዛሕሊ ፍረታት እቲ ቀንዲ ብልጫታት እንታይ እዩ? ናይ ድቃስ ግዜ ዝበሃል ኣሎ፣ ዶርማንሲ ፔሪድ። ሕጂ ኣብቲ ናይ ድቃስ ግዜ ወንቁርካ ውሰዶ፣ ኣድላይካ ውሰዶ፣ ጭብጭቢ ገረብ እዩ ዝኾን የፍሪ ማለት እዩ። እንታይ እዮም ገይሮም ሕጂ? እቲ ብዓድታት ደረጃ እንተተኽለ ኣብ ውሱን ከባቢታት ገዲፍካ ፈሊጦሞ ዶ ይኮነ ዋላ ብዘይፍላጥ ክኾነ ይኽእል፣ ብዝኾነ ወሲዶም ኣብ ገዛ ምስ ገበርዎ ግን የፍሪ ኣሎ ማለት እዩ። እቲ ኮኾንቲ ሜለን ኣብ ገለ ከዓ እቲ ኣውሊዕ ማለት እዩ። ሕጂ ዳርጋ ኣብ ሃገር ደረጃ ሲ ኣብ በዓል ከባቢ ሰገነይቲ፣ ወሎ፣ ክሳብ ዓዲ ቀይሕ፣ ክሳብ ሰንዓፈ፣ በዚ ብፍላይ ዞባ ደቡብ፣ ናቕፋ፣ በዓል ፊደልፐ፣ በዓል ገለብ፣ ኣብ ከባቢ ኣስመራ ከዓ ብዙሕ ማለት እዩ። ኣብ ከባቢ ገደናኦም ተኺሎም መቸም ንዕዳጋ እኳ ተኣሽሙ ኣትሊስት ነታ ውልቃ ገዝኦም ከብልዋ ዝኽእሉ ግን ክረኽብዋ ዝኽእሉ መኣዛዊ መግቢ ካብታ ቱፋሕ እያ ካብታ ኮኽ ይረኽቡ ኣሎ ማለት እዮም። ሓረስቶት ይኹኑ ኣፈርቲ ፍረታት ከበሳ ተኺሎም ንዕኦም ኮይኖም ንህዝቦም ክጠቕሙ ይድለ ኣሎ። ብዛዕባ ክኳዓት ዘለዎ ጉድጓድን ዕምቆትን ጥራሕ ዘይኮነ፣ እቲ ጉድጓድ ምስ ተፋሕረ ክግበር ዘለዎ ተወሳኺ ነገራት እንተዘይፈሊጦም ክረብሑ ኣይክእሉን እዮም። ነዚ ሽግር እዚ ንምቅላል ብዛዕባ ዝግበር ጎስጓስን ዝወሃብ ትምህርትን እንተሎ። ሓደ ካብቲ ምንጪ ክንዛረብ ኢና። እታ ፈልሲ ኩሉ ሻዕ እታ ተኽላ ፈልሲ ዓሌታ ፍልጥቲ፣ ናታ ሰረተ ጉንዲ ሩትስቶክ ንብሎ ፍሉጥ ኮይኑ ትረኽቦ ተዘላ ሕጂ ካብ ሚኒስትሪ ሕርሻ ዘሎ መደበራት ፈልሲ ኢኻ ትረኽቦ። እና ኩሉ ሻዕ ሕጂ ኣየናይ ዓሌት ሜለ ቫራይቲ ማለት እዩ ዓሌት ምስ ኣየናይ ተዋሲቡ ኣሎ ስለ ዝፍለጥ እቲ ካብኡ መፂኡ ዝወስዶ ሓረስታይ ውሑስ እዩ ማለት እዩ። እንታይ ዓይነት ዓሌት ወሲዱ ኣሎ ፍሉጥ እዩ። ክንደይ ናይ ዛሕሊ ሰዓታት ኣለዎ፣ ኣብ ከመይ ዓይነት ሓመድ ተተኸሎ እዩ ፅቡቅ ዝኸውን፣ ኩሉ እዚ ነጊርካ ኢኻ ትህቦ ማለት እዩ። ብዘይብኡ ከዓ ስልጠና ከዓ ንህብ ኢና፣ ንሓረስቶት ንህብ፣ ንክኢላታት እውን ንህብ ኢና ማለት እዩ። ብዛዕባ ግብሪ ዝተሰነየ ብፍላይ ሕጂ ከምዚ ክበሃል ዝፀንሐ ሓደ እቲ ዕምቆት ሲ ተወሓደ ሜትሮ ብሜትሮ ክኳዓት ኣለዎ። ምስኡ ኮምፖስት ከዓ እቲ ዝበለፀ ድኹዒ ንተኣሽሙ ኮምፖስት ክዳሎ ክኽእል ኣለዎ። ኮምፖስት ዘይብሉን ከዓ እዚ ናይ ዝመሽመሸ ናይ ከብቲ ናይ ተለበጊዖን ኣዳልዩን ክገብር ኣለዎ ማለት እዩ። ካልእ እቲ ርሕቀት ከዓ ካብ መንጎ ገረብ ናብ መንጎ ገረብ ክንደይ እቲ ርሕቀቱ? ሕጂ እንታይ እዮም ሓፀርቲ ዓሌታት ሜለ ኣለዉ፣ ድዋርፍ ንብሎም ማለት። ሓፀርቲ እንድሕር ኮይኖም እቲ ናቶም ፍልልይ እንታይ ዝኸውን ይፀብብ እዩ። ዓበይቲ እንተ ኮይኖም ከዓ ይገፍሕ እዩ። ሕጂ ኣብ መንጎ እንታይ ኢና ክንገብር ኣብዚ ሕጂ እንተ ደኣ እኹል ማይ ኣልዎ ኮይኑ እቲ ሓረስታይ ንበሎ ዋላ እቲ ውፋሪ እቲ ከም ዝገልጾ ጸኒሕካ እንተተኸይዱ ክሳብ ኣብ ምህርቲ ዝህቦ ኩሉ ሻዕ ወጻእታት ጥራሕ የውጽእ ስለ ዘሎ ንዑ ኮምፐንሴት ንምግባር ንምትካእ ሕጂ ኣብ መንጎ እንታይ ክገብር ይኽእል እዩ? ቀልጢፎም ክበጽሑ ዝኽእሉ ኣሕምልቲ ገይሩ ናይ መካየዲ ስራሕ። መካየዲ ስራሕ ክሽፍነሉ ዝኽእል ጣሽም ማለት እዩ። ሕጂ እዚታት ክፍለጥ ኣለዎ። ካልእ ቀምቃም ዝበሃል ኣሎ። ናይ ዛሕሊ ፍረታት ምስ ተተኽላ ካብታ ቀዳመይቲ ዓመት ጀሚርካ ኢኻ ትቕምቅማ ማለት እዩ። ክልተ ዓይነት ኣሎ። ኩሉ ሻዕ እታ ቀዳመይቲ እታ ላተራል ብራንች ትብላ እታ ንላዕሊ ትወፅእ ክትንከፍ የብላን። እሳ እንድሕር ተቖሪፅካያ ተወዲኣ ኣላ፣ እታ ኣይትውስኽን እያ፣ እታ ሽም ደሕዲሓ እያ ትነብር። ንስኻ ግን ዝተኻእለ መጠን ክሳብ ሜትሮን ፈረቓን ክሳብ 2 ሜትሮ ክትበፅሕ ነፂኻ ትገድፋ ኣለካ። 2 ሜትሮ ምስ በፅሐት ግን ኣይተርክቦን እያ፣ 2 ሜትሮ እንድሕር ኮይኑ። ልዕኡ እውን ክኸይድ ይኽእል እዩ። ኣብኣ ተቖርፃ ሽዑ ነተን ዝወፃ ጎድናዊ ዝኾና ጨናፍር ንዐን እናተኸታተልካ ኢኻ ተዕብዮ ማለት እዩ። እዚ እንተዘይተገይሩ ካልእ ከዓ እቲ ክሮች ኣንግል ዝበሃል ኣሎ። እቲ ናይ ክሮች ኣንግል 45 ዲግሪ ክኸውን ኣሎ። ካብኡ እንድሕር ፀቢቡ ንላዕሊ ገፁ እዩ ዝኸይድ። ሕጂ ሲስተም ኣሎ፣ ኣገባብ ኣለዎ። ባላ ጌርካ ተግፍሖ፣ 10 45 ከም ዝመፅእ ጌርካ እንዳተኸታተልካ እንድሕር ከድካ ትምህርቲ ሕጂ ዝመፅእ ማለት እዩ። ፅቡቕ ጎድናዊ ጨናፍር እንተ ደኣ ሃልይዎ ሓደ ገረብ፣ እሞ እዛ ዝብለካ ዘሎ እዛ 45 ዲግሪ ሃሊኻ እንተ ደኣ ኣዕቢኻዮ፣ ካብ ሓደ ገረብ ማለት ኣብነት ኢና ክንዛረብ ማለት እዩ፣ ካብ ሓደ ገረብ ክሳብ 40 50 ኪሎ ናይ ዓድና ይዛረብ፣ ኣብ ናይ ካልእ ኣይኮነን፣ ኣብ ዝረኸብናዮ ኣሎ ማለት እዩ። ሕጂ ልዕሊኡ እውን ክመፅእ ይኽእል እንድዩ፣ ልዕሊ 80 ዋላ ሓደ ኩንታል እውን ዝኣትወሉ ኣሎ ማለት እዩ። ግን ብናትና ተኣሽሙ ገና ካብ 30 እስካብ 40 ክሳብ 50 ዝበፅሓሉ ኪሎ ይዛረብ ዘሎ ኣትዩ ማለት እዩ። እዚ ግን ሕጂ ስሩዕ ዝኾነ ማይ ኣሰታትያ ክሰቲ ኣለዎ። ስሩዕ ዝኾነ እዚ ናይ ሰርቬላንስ ካብ ሕማም ይኹን ካብ ባልዕ ክትከታተሎ ትኽእል ኣለካ። ልክዕ ገረብ ከም ሰብ እዩ፣ ከም ቆልዓ እዩ ማለት እዩ። እንተዘይ ቢልካ ተዘይሃሊኻዮ ናይ ሓንቲ መዓልቲ ጌጋ እውን ናብ ዕንወት ከብፅሕ ስለ ዝኽእል ኩሉ ክንክን እንተ ደኣ ተገይሩሉ ልዕሊኡ እውን ክፈሪ ከም ዝኽእል ኣረጋጊፅና ኣለና ማለት እዩ። ተኽሊ ልክዕ ከም ሰብ ምጽብባቕ ይደሊ እዩ። ሓደ ካብኡ ነቲ ተኽሊ ምምቃስ ወይ ድማ ምቕምቃም እዩ። ምቕምቃም ግን ወቕቲ ይመርጽ ድዩ? ልክዕ ወቕቲ መርጽ እዩ። ሕጂ ኩሉ ሻዕ ክትመቅስ ከለኻ ቅድሚ ናብ ዛሕሊ ናይ ዛሕሊ ሰዓታት ኩሉ ምእታዉ ምስ ኣተወ ኢኻ ትቕብሎ ማለት ሞይቱ ስለ ዘሎ እቲ ገረብ ሽዑ ኢኻ ትቕምቅም። ምስ ቀምቀምካያ ሽዑ ማይ ኣይተስትዮን ኢኻ። ማይ ኣይተስትዮን ኢኻ። ኣብታ ኣጋ ናይ ዛሕሊ ወቕቲ ምውፅኡ ግን ደኲዕኻ ማይ ተስትዮ ማለት እዩ። ፍረ ስለ ዝፀንሕ ሽዑ ደኲዕካ ማይ ምስ ሃብካዮ ቀልጢፉ ዕምባባ እዩ ዘውፅእ። ዕምባባ ማለት ከዓ ፍረ እዩ ማለት እዩ። ሕጂ ኣብ ገለገለ እንተ ደኣ ፅቡቕ ተሰማሚዕዎ ብዙሕ ዕምባባታት እዩ ዘውፅእ። ብዙሕ ዕምባባታት ከዓ ብዙሕ ፍረ ማለት እዩ። ሕጂ ኣብዚ ከዓ ወዮ ተኣሽሙ ኣፍልጦ ድሩት እናኾነ እምበር እዚ ፍሩት ቲኒንግ ዝበሃል ምስሓው ናይ ፍረታት ተን ዝርካበን ዓበይትን ምሩፃትን ፅቡቓትን ንዕዳጋ ተመረፅቲ ዝኾና ንሕሻኻ ውሕዳት ኮይነን ካብ ክንዲ ዕንጉለ ዝኾና እንተ ደኣ ኮይነን ከዓ ወላ ኣብቲ ተኣሽሙ እውን ምሽማው ኣሎ ናይ ተኣሽሙ። ሕጂ ኣብዚ እንታይ እዩ ኣይንገብሮን ኢና፣ ግን ኣብቲ ስልጠና ወሃቢ ገለገለ ሓረስቶት ዝገብርዎ ኣለዉ። ኩሉ ሻኻ እቲ ዕምባባ ከዓ ክተስሕቦ ክትክእል ኣለካ። ሓንቲ ስፓር ንብላ ብትግርኛ እንታይ ክብሎ ከለ ስፓር ምሽ ኣላ። ሓደ ሓደ ግዜ ካብ 10 እስካብ 12 እየን ዝወፃ። ሕጂ ነዚአን ተተኺልካ ናብ ኣርባዕተ ካብ ሓሙሽተ እንተ ጌርካየን እተን ካብኣ ትረኽበን ፍረታት ኣዝየን ምሩፃትን ብሉፃትን ኮይነን ወላ ንዓይንኻ ሰሓብነት ወላ ኣብ ዕዳጋ እውን ተቐባልነት ወላ ብመቐረት ደረጃ እውን ኩሉ እቲ ትሕዝቶ ናይታ ፍረ ካብ 12 ዝኸይድ ነበር ናብ ኣርባዕተ ሓሙሽተ ተኸይዱ እቲ ብሉፅ ዝኾነ ፍርያት ረኺብካ ኣለኻ ማለት እዩ። እዚ ከምዚ ኢና ክንግምግሞ ንኽእል። ኣብ ማእከል ኳንሾለይ በቲ ሓደ ግርማ በቲ ሓደ መግቢ ኢሎም ንዝዘርኡ እንታይ ትመኽሮም? ዋ ፅቡቕ እንድዩ። ኣነ ሕጂ ኣብ ገዛይ ካንሾለይ ኣለኒ ሕጂ። ቡን ኣለኒ፣ ሜለ ኣለኒ፣ ኮህ ኣለኒ፣ ጌሶ ኣለኒ። ኮታስ ኣብ ገለ ገለ ከዓ ኣለኒ ናይ መጋየፂ ዕምባባታት ኣሎ። ግን ኣብ ገዛኻ ክትተክል እንተ ደኣ ኮንካስ ዝርካቡ ማይ ከማን ብፍላይ እዚ ናይ ዲተርጀንትስ ናይ በረኪና ናይ ሳሙና ዘይብሉ እንተ ደኣ ኮይኑ ናይ ገፅካ ተሓፀብካሉ ናይ ታሽሙ ዘገበርካሉ ረሳሕ ማይ እናገበርካ ከማን ንምንታይ ኢኻ ኣብ ገዛኻ ኣፍሪኻ ትበልዖ ዘይትገብር? ኮርድንሽ ኣለና ንሕጂ ንዑ ኢለ ተኣሽሙ ዘብሎ ማይ የብለይን፣ ግን እብታ እዛ ትጥቀመላ ግን ተኣሽሙ እናገበርኩ ይጥቀም እየ። ሕጂ እንታይ እየ ክብል ደሊ ከየብዛሕኻ ግን ምናልባት ኣነ ዝገልፆ ዘሎ ሕጂ ናይ ገዛይ ቦታ ስለ ዘለኒ ገሊኡ ሕጂ ኣብዚ ሕፅረት ማይ ክነቅፅ እዩ ማለት እዩ። ዘይቲ እውን ገለ ኣሎ ነቲ ቀዳምነት ተዋሂኻ ትመርፀሉ። ሕጂ ከየብዛሕኻ ግን ከከምቲ ትሕዝቶ ትኽእልን ብዓቕሚ ማይ ድዩ እቲ ብዓቕሚ ብቕዓት ድዩ ገለ ጌርካ እንተ ደኣ ጌርካ ተወሓደ እቲ ክትረኽቦ ትኽእል ማእዛዊ ምግቢ ካብቲ ፍረታት ሲ ንገዛኻ ንመሸጣ ደሓን ተተኻኢሉ ፅቡቕ ፅቡቕ ተፈርዩ፣ ዘይተኻኢሉ ግን ንገዛኻ ክትገብር ስለ ትኽእል ናይ ማይ ፀገም ናይ ቦታ ፀገም ከማን ብዙሕ ተኣሽሙ ኣይኮነ ሽግር ከም ሽግር እውን ክንወስዶ ኣይንኽእልን ኢና ማለት እዩ። እንታይ ደኣ ንስኻ ተገዲስካ ጥራሕ ነቲ ዘሎ ማይሲ ብኸመይ ብግቡእ ኣገባብ ትጥቀመሉ ኢልካ እንተ ደኣ ተበጊስካ ክገብሮ ከም ትኽእል እየ ዝኣምን ማለት እዩ። ኣብ ስራሕ ዘጋጥም ብድሆ ኣሎ። እዚ ብድሆ እዚ ጸገም ጥራሕ ዘይኮነ ሜላ፣ ጥበብ ወይ ድማ ሓይሊ ይፈጥር እዩ። ኣብ ምፍላስ ፈልሲ ፍረታትን ምዝርጋሕን ዘጋጥም ብድሆ እንተሎ ምስ ዝግበር ፍታሕ ኣነጻጺርካ እንተትገልጸልና ምስ በልናዮ ኣቶ ኤርምያስ ኣስመላሽ። ብድሆ ኢነሰንስ ሕጂ ኣብቲ መደበር ፈልሲ እንተ ደኣ መጺና ኩሉ ሻዕ መደበር ፈልሲ ተደጋጋሚ ድርቅታት ስለ ዘብለና ዘሎ ናይ ማይ ሕፅረት የጋጥመካ እዩ። ማይ እንድሕር ዘየለኻ ህይወት የለን፣ ኣታኽልቲ የለን ማለት እዩ። ኣብዚ ሕጂ ንስኻ ካብቲ መዲብካዮ ዝነበርካ 30 40 ሽሕ እንተ ደኣ ተፍልስ መዲብካ ነርካ ሕጂ ናብ ክንደይ ኢኻ ትወርድ? ናብ 5,000 ወይ ከዓ ናብ 10,000 ኢኻ ትወርድ ማለት እዩ። ሕጂ እቲ ተደጋጋሚ ዝመፅእ ዘሎ ድርቀት ነቲ ብትሕተ ባይታዊ ማይ ናይተን ዒላታትና ንጥቀመለን ድዩ ወይ ዲጋታት ከዓ ይነፅፍ ትሪኦ ምሻ ኣሎ። ዲጋታት ጥቀምታ እንኳ ንሕና እኳ ካብ ዒላታት ኢና ነብል። ሕጂ እቲ ናይ ትሕተታዊ ማይ ቀረባ ዝነበረ እንተ ደኣ ተደጋጋሚ ድርቂ ኮይኑ እንዳታሕተ እዩ ዝኸይድ። እንዳታሕተ ከይዱ ማለት ከዓ ንስኻ ሕጂ መንፅር ዝነበረካ 50,000 መዲብካ ትረኽቦ ማይ ግን ናይ 5,000 ክኾን ይኽእል። ሕጂ እዚ ከም ዓብዪ ብድሆ ክንብሎ ንኽእል። ካልእ እዚ ኮምፖስት ዝበሃል ሕጂ ፅቡቅ እዩ። ኮምፖስት ምጥቃም ፅቡቅ እዩ። ኮምፖስት ሕጂ ኖርማሊ መዓስ ኢኻ ተፍሪ ትኽእል? ኣብ ግዜ ክረማት። ኣብ ግዜ ክረማት እቲ ብዙሕ ባዮማስ እቲ ቀጠልያ ዝበሃል ሰዓረ መዓረ ስለ ዘሎ ትረኽቦ ተተኻኢለ ሽዑ ብግቡእ ዝኾነ ሓረስታይ ወይ ዝኾነ ኣውፋሪ ክገብሮ ዝግብኦ ኣብ ግዜ ክረምቲ ኮምፖስት ከዳሎ ዘለዎ ማለት እዩ። ኣብ ግዜ ክረምቲ ዝኣክል ከዳሎ ክኽእል ኣለዎ። ኣብ ዒቡ ኣቐሚጡ ሽዑ ንዓመት ዘኺዶ ክገብር ኣሎ። እቲ ተመራፂ ሕጂ ካብቲ ኬሚካል ዓይነት ድኹዒ ንወፅእ ስለ ዘለና ብትሕዝቶ እቲ ዝበለፀ እዩ ብኩሉ ዋላ ካብ ብከላዊ ነፃ እዩ። ግን ብድሆ ኣሎ እንዲ እቲ ብድሆ ከም ዝገልፆ ፀናሕኩ ብዚ ክረምቲ ብብዝሒ ፍሬኻ እንተ ደኣ ኸዚንካ ኣቐሚጥካዮ ብተኸታታሊ ነቲ ዝመፅእ ወርሓት ናይ ድርቂ ይኹን ናይ ታሽም ክትጥቀመሉ ትኽእል ኢኻ ማለት እዩ። ካልእ ኸ እንታይ እዩ እዚ ናይ ዛሕሊ ፍረታት ቀንዲ ብድሆ እንታይ እዩ ኮይኑ ንሕና ዝገምገምናዮ ማለት እንድዩ? ገረብ ክትተክል ኢኻ፣ ፀገም የብሉን ክትከል እዩ። ድሓር ኩሉ ሻዕ ምስቲ ዓይነት ናይ ዛሕሊ ፍረታት እውን ናይ ዝኾነ ናይ ገረብ ፍረታት ዝነጥፍ ሰብ ዘውፍር ወይ ዝውዕል ሰብ ኩሉ ሻዕ ንዑ ዝኾን መሳርሒ ክሕዝ ኣሎ ማለት እዩ። ሓደ ዘ መቐስ ሴካተር ትበሃል መቐስ ኣላ፣ መገዝ ኣሎ፣ እዛ መዋሰቢት ካላ፣ መዋሰቢት ካላ ኣሎ። ኮታስ ኩሉ ሒዝካ ምስቲ ግራት ክትውዕል ክትክእል ኣለካ ማለት እዩ። ኣብዚ ረኣኻዮ ሕጂ ከምኡ ካብ ክተካየድ ከለካ ኣብ ወቅቱ ጥራሕ ይኹን ከ ከተካየድ። ሓደ ሓደ ግዜ ሕጂ ገለ ጨናፍር ነቒፁ ፀንሓካ። ብሕማም ክኸውን ይኽእል እዩ፣ ብባልዕ ክኸውን ይኽእል እዩ። ንኻልእ ከይበከሎ ከለካ ግን ኩሉ ሻዕ እንተ ደኣ ምስ ኣለኻ ኮንካ እታ መቐስ ካብ ፂኻ ጥቕምቅማ። ኢሳት ሕጂ ክልመድ ከም ዘለዎ እንጂ ሕጂ እቲ መሳርሒታት ኣብ ገለገለ ምስ ሕርሻ እውን የምፅእ እዩ። ብዙሕ ዳ ይኹን እምበር ይህብ እዩ ንዕድል ኢና ከማን። ግን ከምዚ ክገልፆ ፅንሓ ኣብ ነፍሲ ወከፍ ገዛ እንተ ደኣ ንሓደ ክልተ ገረብ ኢልካ ተብል ኮንካ ብናይ ወፃኢ ሸርፊ ኢኻ ተምፅኦ፣ ተኣሽም እዩ። ኣብዚ ድኳናት እውን ትሪኢኻ ግን ገሊኡ ከይበለ ይስበር፣ ይስበር። ሕጂ ኣብዚታት ከም ተኣሽሙ ኣሎ ማለት እዩ። ግን እንታይ ክኸውን ዘለዎ ግን ልምዓት ናይ ከምዚ እንተ ደኣ ትሕሰብ ኩን ብኣውፈሪ ደረጃ እዩ ፅቡቅ። ንኣውፋሪ እንተ ደኣ ሂብካ ከድካ እንዳተኸታተልካ እንተ ደኣ ኣብ ፍርያት ኣብፂሕካዮ እቲ ሰሓቢ ዝኾነ ቢዝነስ እዩ ማለት እዩ። ማለት እቲ ሓደ ዋሕዲ ኣሎ እዚ ዕዳጋታት ናትና ካብ ደገ እዩ ዝመፅእ ዘሎ ከም ንሪኦ። ክሳብ ካብ ቺለ ካብ ኢራን እዩ ዝመፅእ። እዚ ዕዳጋ ክትሪኦ ከለካ ብጣዕሚ ኢኻ ተኣሽሙ ትገብር። ግን ንምንታይ እዩ ከምኡ ኮይኑ? ንሕና ነፍሪ ኢና እኮ። ነፍርየሉ ግዜ ነይሩ እኮ እዩ። ቅድሚ ሕጂ ኣብ ጎበይ ተዓብር ብብዝሒ ፈርዩ ኣስመራ ዳርጋ ተኣሽሙ ኮይና ነይራ እያ። ድሕሪኡ ግን ናይ ማይ ድዩ ናይ ካልእ ድዩ ተኣሽሙ ኣሎ። ሕጂ እዚ እንታይ እዩ? ንሓደ ኣውፋሪ ከምኡ ንክገብር እንተ ተባቢዕካዮ ግን እታ ደላ ፀገም በዓል ተዋፂኡ ኣብ ዕዳጋ ክመፅእ ይኽእል፣ ከረጋግኦ ይኽእል እዩ ማለት እዩ። ሕጂ ብተወሳኺ እዚ ኣብ ነፍሲ ወከፍ ገዛ ዝግበር ሓጋዚ እንድዩ። ነቲ ፀቕጢ ናይ ዕዳጋ እውን ተኣሽሙ ይገብሮ እዩ። ክበዝሕ ከዓ ክኽእል ኣለዎ ማለት እዩ። ከምዛ ዝበልኩኻ ቦታ ወሳኒ ኣይኮነን። ሓንቲ ክልተ ዓቕሚ ክትገብረን ጌርካ በተን ትሕዝቶኻ ማይ ጌርካ ክተፍሪ ከም ትከኣል እየ ዝኣምን ማለት እዩ። ንገለገለ ፀገማት እንተ ደኣ ከምዚ ክብለካ ፀናሕኩ ግን ኣብቲ ናይ ምቕምቃም ድዩ ኣብቲ ናይ ካልእ ስልጠና ዝድሊ እንተ ደኣ ኮይኑ ከዓ ብነቑጣታት ስለ ዘለና ብዝኾነ ቦታ ክፋል ናይ ኤርትራ ኣብ ንኡስ ዞባ ነቑጣ ስለ ዘሎ ኣባላትና መገዶም እቲ ስልጠና ወዲብካ ንዝምልከቶም ሓረስቶት ክግበር ከም ዝከኣል እየ ክገልፅ ዝደሊ። ሓረስቶት ዝሰርሕዎ ስራሕ ዕዉት፣ ዝሓፍስዎ ምህርቲ ብርኩት ክኸውን እንተ ደኣ ኮይኑ፣ ኣብ ፍረታት ከበሳ ኣተኪሩ ኣቶ ኤርምያስ ብዘመሓላለፎ መልእኽቲ መደብና ክንዛዝም። ረኸብኩ ኢልካ ሓንቲ ሃንዲትካ ፈልሲ ካብ ከተማ ኣይግዛእን እዩ ሕጂ። ናይ ዛሕሊ ፍረታት ኣይትገዝኦን እያ። ዋላ ሰረተ ጉንዲ ደይፈርም ክሸጠልካ ክእል እቲ ሰብ። ሕጂ እንታይ ኢኻ ክገብር ደሊኻ? ኣነ ሜለ ደልየ እወ። ሜለ ካብ ፍሉጥ ዝኾነ መደበር ፈልሲ ናይ ሕርሻ እንተተኻኢሉ ውልቀ ሰባት እውን ዝሸጡ ኣለዉ። ሕጂ ኩሉ ሻዕ እቲ ገረብ ክተክል ናይ ዛሕሊ ፍረታት ንብሎ ናይ ዝኾነ ፍረታት ተረኣ መዲቡ ከይዱ ካብታ ዝገዝኣላ እንታይ ዓይነት ሰረተ ጉንዲ እያ ክፈልጣ ክእል ኣለዎ። እንታይ ዓይነት ዝገለፅኩልካ ገሊኦም ሕጂ ዋላ ናይ ጨዋምነት ሓመድ ተፃዋርነት ዘለዎም ኣለዉ። ገሊኦም እዚ ናይ መሪ ዓይነት ሓመድ፣ ገሊኦም ኣብ ወላኻ፣ ገሊኦም ኣብ ዱኻ እፈላለዩ እዮም። እሳ ምዃና ተፈሊጣ ሓመድካ እንተ ደኣ ወላኻ ኮይኑ ሕጂ እቲ ሰረተ ጉንትን ወላኻ ደይብል ኮይኑ ተገዚእኻ ጠፊእኻ ኣላ ማለት እዩ። ካብቲ ትገዝኦ ሓቲትካ ሽዑ ኣነ ከምዚ ዓይነት ሓመድ ኣለኒ፣ ከምዚ ዓይነት ማይ ኣለኒ፣ ዋላ ማይካ እውን ጨው ተኾይኑ ኣሎ ፈሊጥካ እንተ ደኣ ገዚእኻ ሽዑ ክትሓቶ እውን መሰል ኣለካ ማለት እዩ። ሕጂ እንታይ ኢለ ዝመክር፣ ዝኾነ ሰብ፣ ዝኾነ ግዱስ ዜጋ ኣብ ገዝኡ እንተ ደኣ ከምኡ ክተክል መደብ ሃልይዎ ኮይኑ፣ ተተኻኢሉ ካብ ቀረባ ዝርከብ መደበር ፈልሲ፣ ሕጂ ኣብ ኣስመራ እንተ መፂና ኣብ መርሓኖ ኣለና፣ ኣብ ማደሮ እውን ኣለና ማለት እዩ። ናይ ውልቀ ሰባት እንተ መፂኻ ኣብዚ ቤት ገርግሽ ኣሎ ማለት እዩ። ኣቦይ ተወልደ ዓሰብ ግሪን ነርሰሪ ናትና እውን ኣለና ማለት እዩ። ኣብ ገለገለ ኸዓ ውልቃውያን ዕምባባ ደፍርያ፣ ገለገለ ደቂ ኣንስትዮ ኣለዋ ብተኣሽሙ ተወደባ ኸዓ ደፍርያ ኣለዋ። ብዘይካ እዚ ኮይኑ ተሪፉ ግን ኣብ ዕዳጋ ኸዓ ኣብቲ ሜዳ ኤርትራ እንተ መፂኻ ቀዳመ ሰንበት ሲ ኣብኡ ይሸጡ ሜለ። ሕጂ ዘይፈልጥ ሰብ ሜለ ኢሉ እውን ሜለ ዘይኮነ ክሸጠሉ ይኽእል እዩ። ወይ ሜለ ከለኻ ዘይተዋሰበ ሜለ ክሸጠሉ ይኽእል እዩ። ወሲዱ ኣብ ገዛ እንድሕር ከይዱ ዘይፍርያ ኣይፈልጥን ኣሎ ማለት እዩ። ሕጂ ኣፍልጦ ንኸበርህ ኩሉ ሻዕ ክተክል እንተ ደኣ መደብ ሃልይዎ ዝኾነ ሰብ፣ ዝኾነ ዜጋ ካብቲ ዝምልከቶ ናይ ሕርሻ መደበር ፈልሲ ናይ ፍረታት ከይዱ ክገዝእ ከም ዘለዎ ብመንፅሩ ኸዓ ሽዑ እቲ ሓበሬታ እውን ክወሃቦ እዩ ማለት እዩ። ከመይ ገይሩ ክተኽሎ ከም ዘለዎ፣ ከመይ ገይሩ ጉድጓድ ክኩዕቶ ከም ዘለዎ፣ ከመይ ገይሩ ማይ ክስትዮ ከም ዘለዎ፣ እቲ ኢንተርቫል ማለት እዩ። ኣብ ክንደይ መዓልቲ ማይ ክሰቲ ከም ዘለዎ ኩሉ ሓበሬታ ወሲዱ እንተ ተኺሉ ዕዉት ዝኾነ ስራሕ ሰሪሑ እዩ ኢልና ክንዛረብ ንኽእል ኢና ማለት እዩ።